ፍቕሪ ኣፍቂሩ። ደብዳቤ ፍቕሪ ካብ ፊልሞን ናብ ሰላም። ናብ መን ኢለ ይጽሕፍ ከም ዘለኹ ኣይርድኣንን እዩ ዘሎ፣ ግን ክጽሕፍ ስለ ዘለኒ ይጽሕፍ ኣለኹ። ግብሪ በሊዕኒ ይብልን'የ፣ ምኽንያቱ ፈሊጠ ዝገበርክዎ በደል የብለይን። ሓደራኺ ግን ሰላመይ፣ እዛ ደብዳቤ ኣንቢብኪ ከይወዳእኽያ እንከለኺ ጠላም ኢልኪ ከይትቐድያ። ብጃኺ ክሳብ መወዳእታ ኣንብብያ። እዚ ቋንቋ ቋንቋ ናይ ኣደይ ክንሱ ግን ይተሓዋወሰኒ ኣሎ። በየን ጀሚረ በየን ከም ዝውድኦ ክርድኣኒ ኣይከኣለን። ሰላመይ፣ ንዓኺ ንምጽሓፍ እኮ እየ ቃላት ሕውስውስ ኢሉኒ ዘሎ። ከም ቀደም ተዝኸውን ኣብ ጎነይ ኮንኪ ምሓገዝክኒ ኔርኪ። ግን ሓቢርና ክንህሉ ኣይፈቐዶን። ሰላመይ፣ ቅድሚ ዘለኽዎን ዝሓለፍክዎን ኩነታት ምንጋረይ፣ እስከ ንድሕሪት ክመልሰኪ። ከም ትፈልጥዮ፣ ሌላና ኣብ ገዛውትና ኮይኑ፣ ኣነ ወዲ 15፣ ንስኺ ድማ ጓል 12 ዓመት ከለና እዩ ዝጅምር። ወላ እውን ትርጉም ፍቕሪ ብልክዕ ብግቡእ ኣይንፍለጦ፣ ግን እቲ ፍትወት ባዕሉ ይቕልሰና ነይሩ። ነጊረኪ ዘይፈልጥ ከማን እኮ ናብ ገዛኹም ክለኣኽ ከለኹ ብጣዕሚ ደስ ዝብለኒ ነይሩ። ማማ ወላ ንዩኤል ሓወይ እንተልኢኻቶ፣ ደሓን ኣነ ክኸይድ እናበልኩ ናባኺ ዝመጻእኩሉ መዓልቲ እኮ ውሑድ ኣይነበረን። ግን ሓደራኺ፣ ንምንታይ ክሳብ ሎሚ ሓቢእካለይ ኔርካ ከይትብልኒ። ካብኡ ብ10 ዕጽፊ ዝበልጽ ፍቕሪ ከም ዝነበረኒ ስለ ትፈልጢ ትብልኒ ይብልን'የ። መቸም መዓልትን ከልብን ከይጸዋዕካዮም ይመጹ ከም ዝበሃል፣ ብሕውነት ብፍትወት ቀጺልና። ግዜና ግዜ ፍቕሪ ምስ በጽሐ ድማ ወግዓውያን ፍቑራት ኮይንና። ገለ ብዓይኒ ዝርእዩናስ ከማን ዘይሕጋውያን ፍቑራት ይብሉና ነይሮም። ዕድሜና ግዲ ገምጊሞም ኮይኖም። ድሮ ግን ዕድሜና ሰጊሙ፣ ኣነ ወዲ 22 ዓመት፣ ንስኺ ድማ ጓል 19 ዓመት ኮይንና። ብፍሉይ ካብ ዘሕለፍናዮም ግዜያት እንታይ ኮን ትዝክሪ ትኾኒ? ሰላመይ፣ ግን እኮ ኩሉ ግዜኡ ጽቡቕ ነይሩ። ኣነ ግን ብፍላይ እታ ኣብ ግዜ ዕረፍትና፣ ኣብ ኣጋ ምሸት፣ ኣብ እዋን ጸሓይ ዕራርቦ፣ ኣብቲ ጽምው ዝበለ ቦታ ኮይንና፣ ምስቲ ንኽትሪኦ ባህ ዘብል ዕምባባታትን ለምለም ሳዕርን፣ ስመር ዝተባህለ ዝመስል ስሩዕ ኣግራብ፣ ምኡዝ ድምጺ ኣዕዋፍ፣ ንፋስ ጸሓይ ዕራርቦ እናስተማቐርና እንዕልሎ ዝነበርና ደስ ዝብል ዕላል ፍቕሪ ወትሩ ካብ ኣእምሮይ ዘይሃስስ። ሰላመይ፣ ግዜ እቲ ዘይምለስ ገያሺ እዩ። ተመሊሱ ንኽመጸካ ኣይትጽበዮን ኢኻ። እቲ ዝሓለፈ ድማ ሎሚ ንዛንታ ኮይኑ ኣሎ። ሰላመይ፣ እቲ ካብ ሕቕፎ ስድራይን ካብ ሕቕፎ ማሙቕ ፍቕርኺ፣ ብዓቢኡ ድማ ካብታ ቦታ ህጻንነተይን ንእስነተይን ክሳብ ሎሚ ንኽረግጻ ሃረር ኢለ ዘለኹ ሃገረይን ንኽፍለ ዝገደደኒ ምኽንያት ትፈልጥዮ ኢኺ። ኣብ ክንዲ ዓቕሚ ኣዳም ዘብጽሑ ንወለደይ ዝጸውር፣ ብሕጊ መንግስቲ ተገዲደ ናብ ዘይተደለየ ዕላማ ምስ ተወሰድኩ፣ ግድነት ኮይኑኒ ካብ ኩሉ ክርሕቕ። እታ ናይ ስንብት ሰዓት ብኸመይ ከም ዘፋነኽኒ ክዝክር እንከለኹ፣ ውሳነይ ኣብ ጥርጥር እየ ዘእትዎ። ብኻ ዝብል ሓሳባት ኣብ ርእሰይ ይመላለስ፣ ግን ከኣ እቲ ህሉው ኩነታት የፍርሶ። ሰላመይ፣ እግረይ ንስደት ምስ ኣምርሓ፣ ከምቲ ትፈልጥዮ ንኸባቢ ሓደ ዓመት ነቲ ናይ ጉዕዞ ሊብያ ብዝሒ ገንዘብ ዝኸፍለለይ ሰብ ስኢነ፣ ነብሰይ ኣብ ምኽኣል ኣብ ስራሕ ተዋፊረ ነይረ። ኮይኑ ግን ድሕሪ ግዜ ካብ ቤተሰበይ ዝሕግዘኒ ሰብ ረኺበ። ኣነ እውን ካብተን ዝሰራሕክወን ቁሩብ መሊአ ተበገስኩ። ሰላመይ፣ ጉዕዞ ሰሃራ ወዲእና ሊብያ ኣቲና። ኣብ ሊብያ ክሳብ መንገዲ ዝረጋጋእ ኢሎም ኣዋርሕ ኣጽንሑና። ሎሚ ዶ ጽባሕ ንብገስ እናበልና ብተስፋ ተጸበና። ግን ናይ ትጽቢት ሰባት ኮይንና ተሪፍና። ህይወት ሊብያ ሰላመይ መሪር ኮይኑ፣ ምኽኣሉ በርቲዕና። ካባና ካብቶም ኣወዳት ንላዕሊ ኸኣ ናይተን ኣሕዋትና እምብዛ የሕርቐናን የጉህየናን ነይሩ። ሓደ መዓልቲ እዩ፣ ሓደ ሊብያዊ ሰምሳሪ ንሓንቲ ካብተን ምሳና ካብ ሱዳን ንሊብያ ዝተበገሰት ሓፍትና እቲ ሰምሳሪ ለይቲ ምድሪ ጸውዓ። ኣብ ጥቓና ስለ ዝነበረ እቲ መደቀሲ ናይተን ኣሕዋትና፣ ኣውያት ናይታ ሓፍትና ዳርጋ ኣብ እዝንና ተጸጊዓ ከም ዘእውየቶ እዩ ነይሩ። እቲ ፍረ ቃላት "ግደፈኒ፣ ግደፈኒ፣ ኣይከይድን እየ፣ ግደፈኒ በጃኻ" እዩ ነይሩ። ሰላመይ፣ እቲ ዝነበረ ኣውያትን ልመናን ክጻወር ኣይከኣልኩን። ዋላ እውን ምስታ ጓል ጽቡቕ ሌላ ይሃልወና፣ ግን ከም ሓፍተይ ኣደንገጸትኒ። እቶም መጓዕዝተይ ግደፍ እናበሉኒ ካብቲ መደቀሲየይ ወጻእኩ። ኣብቲ ኣፍ ደገ ገዛ ናይተን ኣዋልድ ድማ ክጎታ ጸንሓኒ። ሕርቃነይ ክጻወር ኣይከኣልኩን። ብዙሕ ኣይጸናሕኹን። ብዘይ ዘረባ ብኢደይ ገይረ ክሳብ ሃለዋቱ ዘጥፍእ ብኻሶታ ሃረምክዎ። እታ ጓል ናብ መደቀሲኣ ተመልሰት። በየን ከም ዝመጹ ዘይረኣኽዎም ኤርትራውያንን ሊብያውያንን ሰምሰርቲ መጺኦም ሓዙኒ። ተተበራርዮም እውን ኣይገደፉለይን። ንበይነይ እውን ኣሰሩኒ። ብዙሕ ግፍዒ ኣብ ልዕለይ ኣውረዱ። ድሕሪ ዝተወሰነ ሰሙናት እቶም ምሳይ ዝነበሩ ወዶም ጓሎም ምብጋስ ሰሊጥዎም ንኢታሊ ተበገሱ። ኣነ ግን ብሰንኪ እታ ዝገበርክዋ እቶም ሰምሰርቲ ምሳይ ስለ ዝተሃላለኹ ከበግሱኒ ደለዩን። ብኸምዚ ሰላመይ ብዙሕ ጸናሕኩ። ንኸባቢ 2 ዓመት ከኣ ስድራይ ዋላ እውን ንስኺ ደሃይ ኣይነበረኩምን። እዋናት ምስ ተቖጽረ ናይቲ ክኸፍሎ ዝኽእል ዝነበርኩ ገንዘብ ዕጽፊ ከፊለ ንኢታሊ ክብገስ ከም ዝኽእል ነገሩኒ። ግን መን እሞ ክኸፍለለይ? ህይወተይ ዳርጋ ቀቢጸያ ሰላመይ። ዋላ እውን ናይ ዝኾነ ኣድራሻ ኣይነበረንን። ኩሉ ኣብቲ ዝነበረ ሕማቕ ህይወት ጠፊኡ እዩ ነይሩ። ኣብ ከምዚ ኣጋጣሚ ግን ሃንደበት ቴሌፎን ተደዊላ ንዓይ ዝደልዩ ሰባት ከም ዝኾኑ ነጊሮም እታ ሞባይል ሃቡኒ። ሄሎ ኢለ ክዛረብ ምስ ጀመርኩ እታ ካብ ምዕማጽ ዝደሓንክዋ ጓል ኮይና ጸንሐት። ብዙሕ ከይተዘራረብና ድማ እቲ ዝተባሃልክዎ መጠን ገንዘብ ከም ትኸፍለለይ ነገረትኒ። ነፍሰይ ህይወት ክትዘርእ ተፈለጠኒ። ተስፋይ ሞራል ሰነቐ። ብድሕሪ እዚ ሰላመይ እታ ጓል ነቲ ገንዘብ ከፈለትለይ። ካብቲ መኽዘን ሕማቕ ነገራት ዝኾነ ናይ ሊብያ ህይወት ተገላገልኩ። ብሰላም እውን ኢታሊ ኣተኹ። ነታ ከም ውዕለት ሓሲባ ካብ ሊብያ ንኽወጽእ ዝሓገዘትኒ ዊንታ ጸኒሕና ጽቡቕ ተላለና። ካብ ኢታሊ ንዓዲ እንግሊዝ ክኣቱ እውን ቀሊል ዘይበሃል ሓገዘትኒ። ስለቲ ዝገበርኩላ ከይሓሰብኩ ድማ ካብ ልቢ ኣመስገንክዋ። ሰላመይ፣ ስለቲ ዝገበርኩላ ነገር ሪኣ ክትከስረኒ ዘይደለየት ክትመስል ናይ ፍቕሪ ሕቶ ሓተተትኒ። ኮይኑ ግን ሰላመይ ወትሩ ኣብ ልበይ ስለ ዝነበርኪ ኣፍቃሪት ኣላትኒ በልክዋ። ኣብ ወጥሪ ክትእትወኒ ዘይደለየት ዊንታ ግን ብዙሕ ጸቕጢ ኣይገበረትለይን። ብኡ እውን ብሰላም ተፈላለና። ሰላመይ፣ እዚ ዛንታ ነዊሕ እዩ። እዚ ኸማን ኣሕጺረልኪ። ነዚ ምስ ኣንበብኪ እንታይ ዓይነት ስምዒት ከም ዝስምዓኪ እቲ ልብኺ ስለ ዝፈልጦ ንዓይ ርዱእ ነገር እዩ። ሰላመይ፣ ንስኺ ንወለድኺ ሓንቲ ከም ሓሙስ ኢኺ። ክትወልድሎም ክትዘምድሎም ከም ዝበህጉ ፍሉጥ ነገር እዩ። በዚ ከይኮነ ኣይተርፍን ድማ ሰላመይ ንዓይ ከይተጸበኺ ምስ ካልእ ከመርዕውኺ ዝተገደዱ። ሰላመይ ተመሪዓ ምስ ሰማዕኹ እምብዛ እየ ሰንቢደ። ከምዚ ኩሉ ግዜ ናተይ ኮንኪ ክትስምዐኒ ኔርኪ። ኮይኑ ግን ድሒረ ከም ዝሰማዕክዎ ብፍቓድ ወለድኺ ክትምርዓዊ ከም ዝኸኣልኪ ፈሊጠ። ሰላመይ፣ ነዚ ዛንታ ኣንቢብኪ ኣይትጓሃዪ። ፈቃር ኢኺ እሞ ፍቕሪ ዝመልኦ ህይወት ይፍጠረልኪ። ወትሩ ኣብ ልበይ ኣለኺ። ወላ እኳ ኣይቅየመልክን እየ ሰላመይ። ዝኸበርኩም ሰማዕቲ፣ እዛ ክትሰምዕዋ ዝጸናሕኩም ደብዳቤ ፍቕሪ ቀዳማይ ክፋል ፊልሞን ንሰላም ዝጸሓፈላ እያ ነይራ። ቀዳም ድማ ካልኣይ ክፋል ሰላም ንፊልሞን ዝጸሓፈትሉ ሒዘልኩም ክመጽእ እየ። ምሳኹም ዝጸናሕኩ ጸሓፍን ተራኽን ራሞን ንጉሴ። ክሳብ ንራኸብ ሰላምን ጥዕናን ንዓኹም ይኹን። ድሕሪ ነዊሕ ዓመታት ከተቋምትኒ ደሃየይ ምሳንኪ መሲልኪ ሎምኒ ወይ ኣነ።